ዩቲዩብ ተኸታተልቲ ከመይ ትኾኑ? ሎሚ እውን ሓደ ኣገዳሲ ኣርእስቲ ሒዘልኩም እየ መፅየ ዘለኹ፣ ንህይወትና ክጠቅም ዝኽእል ኣርእስቲ ማለት እዩ። ስለዚ ምሳኹም ዝፀንሕ ፀሃየ፣ ሓቢርኩም እስካዕ መጨረሻ ምሳይ ንክትፀንሑ ኣቐዲመ ብኽብሪ ይዕድም። እምበኣርከስ ክቡራት ናይ ቻናለይ ተኸታተልቲ፣ ናይ ሎማዓንቲ ኣርእስተይ ከይብሉኒ ምባል ንምግዳፍ ከምዚ ንግበር ዝብል እዩ። ከም ትዝክርዎ ኣብ ዝሓለፈ መደበይ ናይ ከይብሉኒ መበገሲ ምኽንያታት ርኢና ነይርና። ከይብሉኒ ሕማቕ ልምዲ ከም ዝኾነ እውን ርኢና ነይርና። ከይብሉኒ ንድሕሪት ከም ዝመልሰና፣ ብደስ ዝበለና መንገዲ ክንነብር ከም ዘይንኽእል ከም ዝገብረና፣ ካብ ትኽክለኛ ናይ ህይወትና መስመር ከም ዘውፅአና፣ ንሰባት ንኽነሐጉስ ጥራሕ ኢልና ንኽንነብር ከም ዝገብረና፣ ንነብስና ምቕዳም ከም ዘይንኽእል ከም ዝገብረና፣ ሕማቕ ልምዲ ከም ዝኾነ ኣብ ዝሓለፈ መደበይ ርኢናዮ ነይርና፣ ክቡራት ናይ ቻናለይ ተኸታተልቲ። ስለዚ ሎማዓንቲ ኸዓ እዚ ሕማቕ ልምዲ ከመይ ጌርና ክንገድፎ ንኽእል ወይ ኮላይ ንገድፈሉ መንገድታት ሓደ ብሓደ ክንርኢ ኢና ማለት እዩ። ስለዚ እቲ ቀዳማይ ነገር ናይ ከይብሉኒ ምባል ንምግዳፍ ክንገብሮ ዝግበአና ነገር እንታይ እዩ? ጸኒሑ ዘጣዕሰና ነገር ዘይምግባር ማለት። እዚ ማለት እንታይ ማለት እዩ? ንኩሉ ነገር ቶሎ ኢልና እሺ ክንብል የብልናን። ክሓስበሉ ምባል ክንለማመድ ኣለና እምበር ቶሎ ኢልና እሺ ሕራይ ኢልና በቲ ሰብ ዘቕርበልና ሓሳብ ክንሰማማዕ የብልናን። ብዘይ ምንም ስክፍታ ክሓስበሉ፣ ግዜ ሃበኒ፣ ኣይከውንን እዩ ምባል ክንለማመድ ኣለና። ንኩሉ ነገር እንድሕር እሺ ንብል ኮይንና፣ ድሓር ሳዕቤኑ፣ ዝኸትሎ ሳዕቤን ከቢድ ስለ ዝኾነ፣ ብፍላይ ሓደ ሓደ ግዜ ንብረት ክንሕተት ከለና ወይ ገንዘብና ልቓሕ ክንሕተት ከለና፣ ቶሎ ኢልና ብዘይ ምስትውዓል ወይ ከይብለኒ እዚ ሰብ እዚ ዝዓርከይ ወይ እዚ ቤተሰበይ ከይብለኒ ኢልና ቶሎ ኢልና እንድሕር እሺ ኢልና፣ ድሓር ዝኸትለልና ሽግር ኣሎ ማለት እዩ። ስለዚ ብቐዳማይ ደረጃ ከይብሉኒ ምባል ንምግዳፍ ክንገብሮ ዝግበኣና ነገር እንታይ እዩ? ጸኒሑ ዘጣዕሰና ነገር ዘይምግባር ዝብል ነገር እዩ። ካልኣይ ከዓ እንታይ እዩ? ኣብ ቅንዕናን ኣብ ከይብሉንን ዘሎ ኣፈላላይ ክንርዳእ ኣለና። ብፍላይ ኣነ እዚኣ ቁፅሪ 2 ንዓይ ብጣዕሚ ዘጋጠመትኒ ነገር እያ። እንታይ ማለት እዩ? ብዙሕ ግዜ ከይብሉኒ፣ ቅንዕናን ከይብሉን ሓደ ዓይነት ነገር እዩ ዝመስለኒ ነይሩ። ብዙሕ ግዜ ንሰብ ቅኑዕ ዝሰራሕኩ መሲሉኒ ከይብሉኒ ዝብል ነይረ። ንሰብ ከይቅየመኒ ወይ ከይተሓጎሰ ከይተርፍ ብኣይ እናበልኩ እየ ዝገብሮ ነይረ። ግን ክልቲኡ ዓብዪ ኣፈላላይ እዩ ዘለዎ። ቅንዕና እንታይ እዩ? ንሰብ ዘይምጉዳእ፣ ንዓና ኣባና ክበፅሕ ዘይንደልዮ ነገር ኣብ ሰብ ክነብፅሕ የብልናን፣ ንሰብ ክነቐይም የብልናን። ቅንዕና ከምዚ ዓይነት ነገራት ዝኣመሰለ ነገር እዩ። ከይብሉኒ ግን እንታይ እዩ? ሙሉእ ሓሳብና፣ ትኹረትና ንሰብ ምግባር፣ ንሰብ ምንባር፣ ናይ ሰብ ነገራት ምቕዳም፣ ናይ ባዕልና ዓጊትና ንሰብ ምንባር፣ ቅድሜና ንሰብ ምስራዕ፣ ቅድሚ ናህና ሓሳብ፣ ቅድሚ ናህና ድሌት፣ ናይ ሰብ ሓሳብን ድሌትን ምስራዕ እዩ ከይብሉኒ ማለት። እዚ ከዓ ብጣዕሚ ዝኸፍአ ነገር እዩ ማለት እዩ። እንታይ ኢና ንኸውን ማለት እዩ? ብዙሕ ግዜ ከምዚ ዓብ ናይ ሳይኮሎጂ ሽግር ዘለና ሰባት ኢና ንኸውን። ከይተረዳእና እዚ ነገር እዚ እንዳዓበየ ምስ ከደ፣ ዝኾነ ፒፕል ፕሊዘር ዝበሃሉ ሰባት ኣለዉ። ንሰባት ንኸሐጉሱ ላዕልን ታሕትን ዝብሉ፣ ብዙሕ ነገራት ዝፍሕሩ ሰባት ኣለዉ። እዚ ዓብዪ ብሳይኮሎጂ ደረጃ ክረአ ከሎ ዓብዪ ሽግር እዩ። ንግዜኡ ቀሊል መሲሉ እንተተራእየና ማለት እዩ። እንዳዓበየ ክኸይድ ከሎ ክጎድአና ይኽእል ስለ ዝኾነ ማለት እዩ። ስለዚ ቅንዕና ጽቡቕ እዩ፣ ከይብሉኒ ከዓ ጎዳኢና ምዃኑ ክንፈልጥ ኣለና ማለት እዩ። ካልእ ከዓ እንታይ እዩ? ከይብሉኒ ንምግዳፍ ክረድአና ዝኽእል ነገር ብስምዒትን ብኣጋጣምን ምንባር ክንገድፍ ኣለና። እዚ ማለት እንታይ ማለት እዩ? ከም ዝመፀልና ዘይኮነስ ብመደብን ብፕሪንሲፕልን ክንነብር ኣለና። ንኩሉ ንገብሮ ነገር ናይ መደብ ሰባት ክንከውን ኣለና። ብስምዒት ካብ ምንባር ብምኽንያት ክንነብር ኣለና። ሓደ ዘቕረብኩልኩም መደብ ነይሩ እንድሕር ዘኪርኩሞ ማለት እዩ፣ ብዛዕባ ሞቶ ኦፍ ላይፍ ዝብል ነገር፣ ናይ ህይወትና ጭርሖ ዝብል ነገር ኣቕሪበልኩም ነይረ ኣቐዲመ ማለት እዩ። እዚ እንታይ እዩ? ህይወትና ብፕሪንሲፕል ክንነብር ከለና ተጠቀምቲ ኢና ንኸውን ማለት እዩ። ፕሪንሲፕልና ባዕሉ እንታይ ይብለና? ግደፉ ይብለና ማለት እዩ። ስለዚ ናይ መደብን ናይ ፕሪንሲፕልን ሰባት ክንከውን ኣለና። ብኡ እንድሕር ንነብር ኮይንና፣ ስኢልና ብኣጋጣሚ ኣይንነብርን ኢና፣ ብምኽንያት ንነብር ሰባት ኢና ንኸውን ማለት እዩ። ካልእ ከዓ እንታይ እዩ? ራብዓይ ደረጃ ተቐሚጡ ዘሎ ብነብስና ምትእምማን ከም ዘለና ማለት እዩ። ብዘለና ነገር ክንተኣማመን ኣለና። ዘለና ነገር እኹል እዩ፣ ከንብረና ይኽእል እዩ። ኣብ ዘለና ነገር ከዓ እንድሕር ወሲኽናሉ ዝበለፀ ህይወት ነጠዓዕማ፣ ሕጉሳት ንኸውን፣ ደስ ዝብል ህይወት እንዳመራሕና ንኸይድ ማለት እዩ። ካልእ ክንገብሮ ዘለና ብነብሲ ምትእምማንና ንኽነጎልብት ከዓ እንታይ ክንገብር ኣለና? ጎደሎታትና ክንፈልጦም ኣለና። እንታይ እዩ ዝጎድለኒ? ናይ ጥዕና ጉድለት እንድሕር ኣለና ጥዕናና ክንሕሉ ኣለና። ጥዕናና ክንሕልወሉ ንኽእል መንገዲ ንፈልጥ ኢና። ኣይጠፍአናን እዩ እዚ። ናበይ ከድና? ብኣመጋግባና ድዩ? ኣይጠፍአናን እዩ። ጎደሎና እንድሕር ፈሊጥናሽ ዘለና ሽግር ክንፈትሕ ንኽእል ኢና። ናይ ፍልጠት ሽግር እንድሕር ኣለና ከዓ ፍልጠትና ክነማዕብለሉ ንኽእል መንገዲ ምንባብ፣ ዝተፈላለዩ ማሕበራዊ ሚድያታት ምክትታል ኣለና ማለት እዩ። ካልእ ከዓ ፅሩይ ኣከዳድና፣ ፍልጠትና ምውሳኽ ከም ዘለና ክንርስዕ የብልናን። ያው ብነብስና ምትእምማን ንምዕባይ ማለት እዩ። ምክንያቱ ብዙሕ ግዜ ብነብስ ዘለና ምትእምማን ክቕንስ ዝኽእል ኣብ ብኸምዚ ዓይነት ነገራት እዩ። ስለዚ እዞም ኣቐዲመ ዝጠቐስክዎም ነገራት እናማላእና፣ ጉድለትና ፈሊጥና እንዳማላእናዮም እንድሕር ከይድና ብነብስና ዘለና ምትእምማን፣ ኮንፊደንስ እንዳወሰኸ ይኸይድ ማለት እዩ። ካልእ እንታይ እዩ? ንነብስኻ ምኽባር። ከይብሉኒ ንምግዳፍ ንነብስና ክነኽብር ኣለና። ንሰባት ምኽባር ፅቡቕ እዩ፣ ግን ክቕድም ዘለዎ ከዓ ንነብስና ምኽባር እዩ። ንነብስኻ ምኽባር ኣብዚ ክንገልፀሉ ዘለና መንገዲ እንታይ እዩ? ድሌታትና፣ ሓሳባትና ክንነብሮም ኣለና። ድሌታትናን ሓሳባትናን ክነኽብሮም ኣለና፣ ክንዓግቶም የብልናን። ምክንያቱ ድሌታትና ሓሳባትና ፀጋታትና እዮም። ፀጋታትና እዮም። ምክንያቱ ናብ ዝኾነ ቦታ ንክንከይድ ወይ ኮላይ ኣብ ዝኾነ ደረጃ ንክንበፅሕ መጀመርያ እንታይ እዩ ዝፍጠር? ድሌት እዩ ዝፍጠር። ወይ ኮላይ ሓሳብ ኢና ንፈጥር ኣብ ውሽጥና። እቲ ሓሳብ ሽዑ እንታይ ይገብረና? ይቕስቅሰና፣ ንግስግስ፣ ንጅምር። ድሌት ዝነበረ መጨረሻ ዓወት ይኸውን። እቲ ድሌት ናብ ዓወት ይቕየር ማለት እዩ። እንድሕር ዓጊትናዮም ግን እንታይ ይኸውን? ሓሳብ ጥራሕ ኮይኑ ይተርፍ። እንድሕር ኣሲርናዮ ብኸይብሉኒ ምኽንያት ድሌታትና ገዲፍና ናይ ሰባት ድሌት ኣብ ምምላእ እንድሕር ነትኩር ኮይንና ድሌታትና ድሌት ጥራሕ ኮይኖም እዮም ዝተርፉ፣ ተዓጊቶም ይተርፉ፣ መጨረሻ ከዓ ይሞቱ። ዘይተነበረ ሓሳብ፣ ዘይተነበረ ድሌት መጨረሻ ይመውት፣ ይጠፍእ፣ ካብ ውሽጥና ይጠፍእ። ሓሲብናዮ ከም ዝነበርና ንባዕሉ ንርስዖ ማለት እዩ። ብዝኾነ ኣጋጣሚ ሽዑ ካልእ ሰብ እቲ ድሌት ኣማዕቢሉ ኣብ ዝኾነ ደረጃ ኣብፂሕዎ ክንርኢ ከለና ኣነ እኮ ዝኾነ ግዜ ብዝኾነ ዓመተ ምህረት እዚ ነገር እዚ ሓሲበዮ ነይረ ኢልና ክንዛረብ ንጅምር ማለት እዩ። ስለዚ ድሌታትና ፀጋታትና እዮም፣ ክነኽብሮም ኣለና። ነብስኻ ምኽባር ማለት እውን በዚ መንገዲ እዚ እዩ ዝግለጽ ማለት እዩ። ከይብሉኒ ንምግዳፍ እውን ድሌታትና ሓሳባትና ክነኽብር ኣለና፣ ነብስና ክነኽብር ኣለና ማለት እዩ። ካልእ ከዓ ብሻድሻይ ደረጃ ተቐሚጡ ዘሎ ናይ ከይብሉኒ ዝበሃል ሕማቕ ልምዲ ንምግዳፍ ዝጠቕመና እንታይ እዩ? ዝዓበናሉ ሕብረተሰብ ባህልን ልምድን ክንክልሶ ኣለና፣ ሪቫይዝ ክንገብሮ ኣለና ማለት እዩ። ኩሉ ነገር፣ ኣብ ኩሉ ባህሊ ዝተፈላለየ ሕማቕ ነገር ኣሎ፣ ፅቡቕ ነገር ኣሎ። ስለዚ ንሕና ክነተኩረሉ ዝግባኣና ነገር ምሳይ ዝኸይድ እንታይ እዩ? ካብ ባህለይ እንታይ ክወስድ ኣለኒ? ምክንያቱ ናይ ምምሃርና ትርጉም፣ ናይ ምብሳልና ትርጉም፣ ናይ ፍልጠትና ትርጉም ክንመዝን ምኽኣልና እዩ። ፅቡቕን ሕማቕን መዚንና ዝጠቕመና ምውሳድ ምኽኣልና እዩ። ስለዚ እንታይ ኢና ክንገብር ዘለና ማለት እዩ? ባህልና መሚና ንዓና ዝኸውን ነገር ክንወስድ ኣለና። በቲ ዝወሰድናዮ ነገር ክንነብር ኣለና። ከም ዘለዎ ክንወስዶ የብልናን። ወይ ኮላይ ሕብረተሰብ ከምዚ ከይብለኒ ኢልና ናይ ኩሉ ግዜ ናይ ዝዓበናሉ ሕብረተሰብ ባህሊ ሒዝናዮ ካብ ቦታ ናብ ቦታ እውን ክንከይድ የብልናን። ሪቫይዝ እናገበርናዮ ኣብዚ ከባቢ እንታይ እዩ ከንብረኒ ዝኽእል? ሕብረተሰበይ ካብ ዘቐመጠለይ ወግዒ ወይ ነውሪ ወይ ባህሊ ኢሉ ካብ ዘቐመጠለይ ነገር እንታይ ሒዘ ክመፅእ ኣለኒ ኣብዚ ሕብረተሰብ እዚ? እንታይ ከዓ ክገድፍ ኣለኒ? ኣብዚ ዘለኽዎ ኩነታት እንታይ ክወስድ ዘለኒ? እንዳበልና ሪቫይዝ እንዳገበርና እንዳኸለስናዮ ክንነብር ኣለና ማለት እዩ። ስለዚ ክቡራት ናይ ቻናለይ ተኸታተልቲ፣ እዚ ሎማዓንቲ ዘቕረብኩልኩም ነገር ንዓይ ኣዝዩ ዝጠቐመኒ፣ ኣንቢበዮ ኣብ ተግባር ኣውዒለዮ ነፃ ዘውፅአኒ፣ ካብ ከይብሉኒ ዝበሃል ሕማቕ ልምዲ ነፃ ዘውፅአኒ መንገዲ እዩ። ንዓኻትኩም እውን ከም ዝጠቕመኩም በዓል ሙሉእ ተስፋ እየ። ዘለኩም ርእይቶ ኣብ ኮሜንት ፀሓፉለይ። ላይክ፣ ሼር ምግባር ከይትርስዑ። ሓደሽቲ ዝኾንኩም ናይ ቻናለይ ተኸታተልቲ ከዓ ሰብስክራይብ ግበሩ። ሓቢርኩም ምሳይ ስለ ዝፀናሕኩም ኣዝየ እየ ዘመስግን። የቐኒለይ። ኣብ ቀጻላይ ብኻልእ መደብ ክንራኸብ ኢና። እስካብ ሽዑ ሰላም ኩኑ።